ቴክኖሎጂካዊ ኣገባብ ሕርሻ ናብ ሓረስቶት ብምትእትታው ምእኩት ምህርቲ ንምርካብ ሓያልን ዝተዋሃደን ጻዕርታት እዩ ክካየድ ጸኒሑ። ነዚ መደብ እዚ ኣብ ባይታ ንምትግባር ካብ ዝካየዱ ዘሎ ስራሕ ከም ዘሎ ኣብ ሚኒስትሪ ሕርሻ ዳይሬክተር ምዕባለ ዓቕሚ ሰብን ስልጠናን ኣቶ ብርሃ ገብረ መስቀል ገሊጹ። ምርግጋጽ ውሕስነት መግቢ ካብ ቀዳምነታት መደባት ልምዓት ኤርትራ ከም ዝኾነ ዝጠቐሰ ኣቶ ብርሃ፣ ነዚ ንምስማር ክሳብ ብደረጃ ንኡሳን ዞባታት ክኢላዊ ዓቕሚ ሰብ ብምውፋር ሓረስቶት ንዘለዎም ሃብታም ተመክሮ ምስ ዘመናዊ ኣገባብ ንምስናዩ ናይ ስልጠናን ምኽርን ንጥፈታት ከም ዝካየድ ሓቢሩ። ሓረስቶት ሃገርና ኣብዚ እዋን እዚ ኩሎም እንዳማዕበሉ እዮም ዝመጹ ዘለዉ። ምኽንያቱ መንግስቲ ምስ ሚኒስትሪ ሕርሻ ብምትሕብባር ብቑዓት ዝኾኑ ክኢላታት እንዳመደበ ኣብ ስጋዕ ታሕቲ ስጋዕ ንኡሳን ዞባታት እንዳኸዱ ሃብታም ዝኾነ ምኽሪ ንሓረስቶት ህብዎም ኣለዉ እሞ ሕጂ እውን ደኺመ ከይበሉ ነዚ ጉዳይ እዚ ክቕጽልዎ እላቦ። እቲ ንኣባላትን ሓረስቶትን ዝወሃብ ስልጠናታት ምስ ቀዳምነታትና ተራእዩ ኣብ ሃብቲ እንስሳ፣ ልምዓት ቡቕሊ፣ ምሕደራ ባህርያዊ ሃብቲ፣ ዕብየት ናብራ፣ ሕርሻዊ ምሕደራን ፋይናንስን፣ ሕርሻዊ ልምዓት፣ ምውሳብ ጥሪት፣ ምዕቃብ ማይን ሓመድን፣ ከምኡውን ምፍራይ ኣሕምልትን ፍረታትን ከም ዘተኩር ብምግላጽ፣ እቲ ስልጠና ናብ ኩሉ ምእንቲ ክባጻሕ ዓመታዊ እቲ ንጥፈታት ከም ዝግምገምን መጽናዕትታት ከም ዝካየድን ኣነጺሩ። ንኣበርክቶ ኮሌጅ ሕርሻ ሓመልማሎ ኣብ ምምላስ ጠለብ ክኢላዊ ዓቕሚ ኣመልኪቱ ብዝሃብዎ ሓበሬታ ድማ ኣቶ ብርሃ፣ እቲ ኮሌጅ ዘመናዊ ሕርሻ ኣብ ምድንፋዕ ዓቢ ተራ ክጻወት ዝኽእል ዓቕሚ ሰብ ብዓይነትን ቁጽርን ኣብ ምፍራይ ወሳኒ ኣበርክቶ ይገብር ከም ዘሎ ኣረዲኡ። ኣብዚ እዋን እዚ ብዘለና ሓመልማሎ ሕርሻ ኮሌጅ ዘሰልጥኖም ዘለዉ ክኢላታት ነቲ ዝነበረና ጸገም ብግቡእ ፈትሑልና ኣለዉ። ምኽንያቱ ሓመልማሎ ሕርሻ ኮሌጅ ብዲፕሎማ፣ ብቀዳማይ ዲግሪ፣ ብሳልሳይ ዲግሪ የሰልጥን ስለ ዘሎ፣ ነዚ ዘለና ጸገማት ኣብ ሃገርና ንብድሆ ኣለና ዝብል ሓሳብ ኣለኒ። ጨንፈር ምዕባለ ዓቕሚ ሰብን ስልጠናን ሚኒስትሪ ሕርሻ ኣብ ዝሓለፈ 25 ዓመታት ንልዕሊ 17,600 ኣባላቱ ኣብ ውሽጢ ሃገር፣ ን1,761 ድማ ናብ ወጻኢ ሃገር ብምልኣኽ ስልጠናታት ከም ዝሃበ፣ ብዘይካዚ ን233 ደረጃኦም ክብ ናይ ምባል ዕድላት ትምህርቲ፣ ንኣስታት 315,000 ሓረስቶት ከኣ ናይ ሓጺር ግዜ ስልጠና ከም ዝወደበ ሰነዳቱ የመልክቱ። ኣብ ዞባ ማእከል ተርእዮ ሕማም ቲቢ ብውህድ ፍወሳ ንምሕዋይ ዝተኻየደ ጻዕሪ 90 ሚእታዊት ከም እተዓወተ ኣብ ጨንፈር ሚኒስትሪ ጥዕና እቲ ዞባ ኣወሃሃዲት መደባት ሕማም ቲቢን ደውየን ሲስተር ናጽነት ገብረ ዮሃንስ ንኤሪና ሓቢራ። ሕማም ቲቢ ዝበዝሐ ግዜ ንሳምቡእ ዘጥቅዕ እኳ እንተኾነ፣ 20 ሚእታዊት ንኻልእ ክፋላት ኣካላትና ከጥቅዕ ከም ዝኽእል ዝሓበረት ሲስተር ናጽነት፣ ኣብቲ ዞባ ብቑዕ መሳርሒታት ዝዓጠቓ 10 ማእከላት ጥዕና ከም ዘለዋ ብምጥቃስ፣ ኣብ ዓመት 80 ሚእታዊት ካብ ሕሙማት ቲቢ ክሓውዩ ኣለዎም ዝብል መዐቀኒ ውድብ ጥዕና ዓለም ኣብ ሃገርና ክትግበር ከም ዝኸኣለ ኣረዲኣ። ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ቲቢ ድማ ብፍላይ ንምውጋድ ኣብ 16 ንኡሳን ዞባታት ማእከል ኣብ ምክልኻልን ምፍዋስን ዝተሓጋገዛ 155 ኣዴታት ስልጠና ወሲደን ክሰርሓሉ ከም ዝጸንሓን ኣብ ባይታ ጽቡቕ ውጽኢት ከም እተመዝገበን ብምንጻር ድማ ብዝለዓለ ክድፍኣሉ ምዃኑ ኣረጋጊጻ። ቲቢ ዝሓመመ ሰብ ን6 ወርሒ ብተኸታታሊ ግቡእ መድሃኒት እንተወሲዱ ክሓዊ ከም ዝኽእል፣ ምስ ዘይወስድ ግን ኣብ ዓመት ሓደ ሕሙም ን15 ሰባት ክልብድ ተኽእሎ ከም ዘሎ ዝሓበረት ሲስተር ናጽነት፣ ዝኾነ ዜጋ ነዚ ተረዲኡ ኣብ ከባቢኡ ካብ 3 ሰሙን ንላዕሊ ዝስዕል ሰብ ምስ ዝህሉ ናብ ትካል ጥዕና ከይዱ ዝምርመረሉ መንገዲ ከጣጥሕ ተላብያ። ኣባል ማእከል ጥዕና ኣኽርያ ነርስ ሄለን የማነ ብግዲኣ፣ ኣብ ዝተጨቓጨቐ ከባቢ ዝነብሩ ሕማም ቲቢ ብቐሊል ከጥቅዕ ስለ ዝኽእል ዜጋታት ክጥንቀቑን ጽሬት ከዘውትሩን ተላብያ። መዓልታዊ ተኸታቲሎም መድሃኒቶም ስለ ዝወሰዱ ኣብ ጽቡቕ ኩነታት ከም ዘለዉ ዝሓበሩ ሕሙማት ቲቢ ብወገኖም፣ ብሰብ ሞያ ጥዕናን ወለንታውያን ተሓጋገዝቶምን ዝግበረሎም ሓልዮት ኣመስጊኖም። ኣብ ንኡስ ዞባ ኣቑርደት ነበርቲ ምምሕዳራት ከባቢ እንገርነን ኣቑርደትን ከባቢኦም ብጽሬት ብምሓዝ ሕማማት ንምክልኻልን ንምግታእን ዝዓለመ ማእቶታዊ ንጥፈታት ኣካይዶም። ነበርቲ ምምሕዳር ከባቢ እንገርነ ብ13 ነሓሰ ብዘካየድዎ ወፈራ፣ ጠንቂ ምርባሕ ጣንጡ ክኸውን ዝኽእል ከባቢታት ኣብ ዘጽረይሉ ጽሬት ከባቢኦም ንኽዕቀብ መእከቢ ጓሓፍ ኣጋንእ ክዳለወሎም ተላብዮም። ነበርቲ ኣቑርደት ብወገኖም ኣብ ሰሙን ክልተ ግዜ እናወፈሩ ብሰንኪ ወሓይዝ ንዝተባሕጎገ ጽርግያ ኣብ ርእሲ ምጽጋን ዶዘር ብምክራይ ከባቢኦም ከም ዝጸረጉ ወኪል ኤሪና ሓቢሩ። ሓላፊ ምቁጽጻር ከባቢያዊ ጥዕናን ሕማም ዓሶን ኣብ ንኡስ ዞባ ኣቑርደት ኣቶ ዳንኤል ኪዳነ ብዝሃቦ ሓበሬታ፣ ክራማት ሎም ዘበን ሓያል ስለ ዘሎ፣ መራብሒ ጣንጡ ክኸውን ዝኽእል ማይ ዝዓቁር ጎዳጉዲ ምድፋን ሕማም ዓሶ ንምቁጽጻር ኣገዳሲ ከም ዝኾነ ኣብሪሁ። ኣካያዲ ስራሕ ንኡስ ዞባ ኣቑርደት ኣቶ እስማዒል ዓብደላ ብወገኑ፣ ነዚ ኣብነታዊ ዕማም ኩለን ምምሕዳራት ከባቢ ከም ዝኽተልኦ ንምግባር መደብ ከም ዘሎ ብምሕባር፣ ምምሕዳር ንኡስ ዞባ ንምዕዋት መደባት ዘድሊ ምትሕብባር ከም ዝገብር ኣረጋጊጹ። ኣብ ኤርትራ ሕማም ዓሶ ንምቁጽጻር ብዝካየድ ዝተፈላለየ ኣገባባት ተርእዮ እቲ ሕማምን ብኡ ዝስዕብ ሞትን ልዕሊ 90 ሚእታዊት ከም ዝነከየ ጸብጻባት ሚኒስትሪ ጥዕና የመልክቱ። ኤርትራውያን ነበርቲ እስራኤልን ጀርመንን ንመሰሰኒ ማዕከን ሕድሪ ሰማእታት ዝውዕል ኣስታት 337,000 ዶላርን 2,300 ዩሮን ከም ዘወፈዩ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት እቲ ሓበሬታ፣ ኣባላት ማሕበረኮም ኤርትራውያን ነበርቲ እስራኤል ከም መቐጸልታ ናይቲ ክገብርዎ ዝጸንሑ ወፈያታት 336,620 ዶላር ኣሜሪካ ኣበርኪቶም። ኣብ ከተማ ማንሃይምን ከባቢኣን ጀርመን ዝነብሩ ኤርትራውያን ድማ ብምኽንያት 20 ሰነ መዓልቲ ሰማእታት ኤርትራ ካብ ዘካየድዎ ንጥፈታት ዝተረኽበ 2,000 ዩሮን 100 ዶላርን፣ ኦርቶዶክሳዊት ቤተ ክርስቲያን ቅድስቲ ማርያም ማንሃይምን ከባቢኣን ድማ 300 ዩሮ ንተመሳሳሊ ዕላማ ከም ዘወፈዩ እቲ ሓበሬታ ብተወሳኺ ኣነጺሩ።